ሰላም ሰላም ክቡራን ክቡራትን ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝብልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ክቡራት ተኸታተልትና፣ ብርክት ዝበሉ ሓበሬታ ናብ ዩቱብ ምጽዓኑ ኣቐዲሙ መልእኽቲ ወይ ድማ ኖቲፊኬሽን ንኽበጽሐኩም፣ ዜናታት ብእዋን ንኽትከታተሉ ነዛ ዩቱብ ቻናል እዚኣ ሰብስክራይብ ብምግባር ናይ ደወል ምልክት ምጥዋቕ ኣይትረስዑ። ንኣቶ ደብረጽዮን ገብረሚካኤልን ጀነራል ታደሰ ወረደን ካሊእ ጉጅለ ሽምግልና ተላኢኹሎም። እዚ ጉጅለ ሽምግልና ናብ መቐለ ዝተላእኸ ቀዳማይ ሚኒስተርን ካልኦት ሚኒስተራትን ብልጽግና ንኣቦታት ሃይማኖት ትግራይ ኣይንዛረበኩምን ኢና ኢሎም ድሕሪ ምኽላኦም ኣብ ዝሓጸረ ግዜ እዩ። ተወሳኺ ሓበሬታ ተዳልዩ ኣሎ። መንግስቲ ምስ ኤርትራ ዝኣተውዎ ስምምዕ ዘሕፍር እዩ ክብል ሓደ ህብረት ፓርትታት ኣፍሊጡ። ሓይልታት ፋኖ ህንጸት ሰራዊቶም ከም ዝቐጸሉ ኣፍሊጦም። ኣብቲ ክልል ኣብ ዓዲ ወለዶ ላዕለዎት ሹማምንቲ ብልጽግና ደቡባዊ ዞባታት ሓዊሱ ውግእ መጥቃዕትን ከም እተፈጸመ ተሰሚዑ ኣሎ። ኣብ መንጎ ህዝብታት ግጭት ንምውላዕ ዝተዋፈረ ሓይሊ ካብ 4 ኪሎ ዝተኣዘዘ ምዃኑ ሰራዊት ሓርነት ኦሮሞ ኦነግ ሸኔ ገሊጹ። ኣብዚ ቀረባ መዓልታት ኣብ ክልል ሶማሌ ዝተገበረ ምምሕዳራዊ ምትዕርራይ ስዒቡ ኣብ ዝተፈላለዩ ከባብታት ክልል ኦሮሚያ ህዝባዊ ተቓውሞ ከም ዝተላዕለ ተሰሚዑ ኣሎ። ፕሬዚዳንት ሶማል ናብ ኣዲስ ኣበባ ኣብ ዝተጓዓዘሉ እዋን ክልተ ዘሰንብዱ ሓበሬታታት ሰሚዖም። ቀዳማይ ሰራዊቶም ኣብ ደቡብ ኢትዮጵያ ምስ ሓይልታት ዞባዊ ምምሕዳር ኣብ ውግእ ምእታዉ እዩ። ካልኣይ ድማ ኣልሸባብ ን11 ዓመታት ዘይተቖጻጸረ ከተማ ምቁጽጻሩ እዩ። ጥሜት ጋዛ ገና መዛረቢ ኮይኑ ቀጺሉ ኣሎ። ትካል ዶክተር ቴድሮስ ኣድሓኖም ውድብ ጥዕና ዓለም ኣብ ጋዛ ዘሎ ሕጽረት ምግቢ መፍርሒ ደረጃ ከም ዝበጽሐ ገሊጹ። ኣሜሪካ ድማ ሓድሽ መደብ ሒዘ ኣለኹ ትብል ኣላ። ብዛዕባ እዝን ካልኦት ሓበሬታታትን ኣለውና፣ ሓቢርኩምና ጽንሑ። ንኣቶ ደብረጽዮን ገብረሚካኤልን ጀነራል ታደሰ ወረደን ካሊእ ጉጅለ ሽምግልና ካብ ኣዲስ ኣበባ ተላኢኹሎም። እዚ ጉጅለ ሽማግለታት ናብ መቐለ ዝተላእኸ ቀዳማይ ሚኒስተርን ካልኦት ሚኒስተራትን ብልጽግና ንኣቦታት ሃይማኖትን ትግራይ ኣይነዛርበኩምን ኢና ኢሎም ድሕሪ ምኽልኦም ኣብ ዝሓጸረ ግዜ እዩ። እቲ ናይ ብልጽግና ናይ ቅድመ ኩነታት ወፍሪ ሽምግልና ኣብ ዝሓለፉ ሰሙናት ጠንኪሩ ቀጺሉ ኣሎ። እቶም ናብ ክልል ዝተጓዕዙ ሽማግለታትን ኣቦታት ሃይማኖትን እቲ ኣዕናዊ ኹናት ዳግም ከይመጽእ ዘለዎም ቁርጸኝነት ኣርእዮም እዮም። ድሕሪ እቲ ናይ ሽምግልና ጉዕዞ እቲ ጉጅለ ህዝባዊ ዲፕሎማሲ ትግራይ፣ ወነንቲ ትካላትን ኣቦታትን ዝተኻተተ ልኡኽ ንቀዳማይ ሚኒስተር ኣብ ኣዲስ ኣበባ ከም ዝተራኸበ ዝፍለጥ እዩ። ስዒቡ ድማ ኣቦታት ሃይማኖት ትግራይ ናብ ኣዲስ ኣበባ ተጓዒዞም። እንተኾነ ካብ ቀዳማይ ሚኒስተር፣ ካብ ፕሬዚዳንት ፓርቲ ብልጽግና፣ ካብ ሚኒስተር ሰላም ይኹን ካብ ጉባኤ ትካላት ሃይማኖት ዘዛርቦም ስኢኖም ተገፊዖም ናብ መቐለ ከም ተመለሱ ጸብጻብና ዝዝንግዖ ኣይኮነን። ሎሚ ድማ ካሊእ ዙር ጉጅለ ሽምግልና ናብ መቐለ ተላኢኹ ኣሎ። እቲ ልኡኽ ካብ 12 ክልላት፣ ክልተ ምምሕዳራት ከተማን ዝተወጻጸአ ልዕሊ 50 ኣባላት ዝሓዘ ሃገራውያን ሽማግለታት፣ ዓበይቲ ዓድን ነጋዶን ዘካተተ እዩ። ብቐዳምነት ዝርከብዎ ድማ ንፕሬዚዳንት ግዝያዊ ምምሕዳር ጀነራል ታደሰ ወረደን እዩ። እቲ ልኡኽ ሰላም ጀነራል ታደሰ ወረደን ካቢኔኡን ኣብ ዝተረኸብሉ ከከም እምነቶም ጸሎት ኣዕሪጎም ሰላም ዝፈቱ ህዝቢ ትግራይ ቀዳምነት ክርስትናን እስልምናን ኣብ ምቕባል ብምልዓል ኲናት ንምክልኻል ንስራሕ ዝብል ጻውዒት ኣቕሪቦም ኣለዉ። ኣብቲ መደብ መሰረት ምስ ህወሓትን ተራኺቦም እዮም። ኣቦ መንበር ደብረጽዮን ገብረሚካኤል ሓዊሱ መራሕቲ ኣብ ዝተረኸብሉ እውን ዘተ ተኻይዱ ኣሎ። ኣብቲ ቀዳማይ ዙር ሽምግልና ደብረጽዮን ገብረሚካኤል ብጠንቂ ሕማም ከም ዘይተሳተፈ ዝዝከር እዩ። ብሓቂ ከም ስርዓት ብልጽግና ንሽምግልና ዘዋረደን ንኣገልግሎት ኲናት ዝተጠቐመሉን ከም ዘየለ ብዙሓት ክገልጽዎ ይስማዕ። እዚ ስርዓት እዚ ለሚነ ነይረ፣ ሓቲተ ነይረ እናበለ ሽምግልና ከም መኽፈቲ ኲናት ክጥቀመሉ ልሙድ እዩ። ካብ ወገን ትግራይ ዝስማዕ ሕቶታት ተመዛበልትን ግዝኣታትን መልሱልና ዝብል ፖለቲካዊ ፍታሕ ዝሓዙ እኳ እንተኾኑ፣ ብልጽግና ግን ወፍሪ ልኢኸ ነይረ ኣብ ፓርላማ እዩ ኣዊጅዎ። እቶም ሎሚ ናብ መቐለ 30 ሚልዮን ብር ሓገዝ ንተመዛበልቲ ሒዞም ዝኸዱ ልኡኻት ዝርዝር ነጥብታትን ዘተኦምን ኣብ ካልኦት ጸብጻባትና ክንገልጾም ኢና። መንግስቲ ምስ ኤርትራ ዝኣተውዎ ስምምዕ ዘሕፍር እዩ ክብል ሓደ ሕብረት ፓርትታት ኣፍሊጡ። ኦነግ፣ ኤፌኮን ኤሃፓን ዝርከብዎ ሸሞንተ ፓርትታት ዘካተተ ሕብረት እንትርፊ ኲናት ኣኽሳሪ ሰላም የለን እሞ ይኣክል ሰላምን ዲሞክራሲን ይንገስ ኣብ ዝብል መግለጺኦም ኣብ ኦሮምያን ኣምሓራን ትግራይን ካልኦት ቦታታት ዘሎ ዝምድና ህዝብን መንግስትን ተበላሽዩና ናብ ህዝባዊ ቃልሲ ህልውና ዲሞክራሲ ካብ ዝሰጋገር ዓመታት ከም ዝተቖጸረ ገሊጹ። እዚ ኣብ ውሽጣዊ ውጥረት ዶብ ሰጊሩ ምስ ዝነበሩ ጎረባብቲ ካብ ፖለቲካዊ ዲፕሎማሲያዊ መንገዲ ወጺኡ ናብ ኣስካሕካሒ ናይ ኲናት ሃኔታ ንሰምዕ ኣለና። ብፍላይ ምስ ኤርትራ ዝተኣተወ ስምምዕ ዘሕፍር እዩ። እቲ ዘንጸላሉ ዘሎ ሓደጋ ድማ ኣዝዩ ዘፍርሕ እዩ ኢሉ። ኮሚሽን ሃገራዊ ምይይጥ እውን ካብ ልደቱ ጀሚሩ ዝተዓናቐፈን ኣብ መስርሑ ድማ ውድቀቱ ዘረጋገጸ ምዃኑ መጻኢ ዕድል ሃገርና ከስእነና ኣብ ዝኽእል ፈታኒ ኩነታት ከም ዘለና ኣረጋጊጹልና ኣሎ ኢሉ። እቲ ሕብረት ፓርትታት ቅድሚ ዝመጽእ ምርጫ ሕጋዊ ኣሰራርሓ ቦርድን ትካላዊ ጸገሙን ክሳብ ዘይተፈትሐ ንምርጫ ንምድላው ዝብል ሓሳብ ትርጉም የብሉን ክብል ኣጠንቂቑ። ናይ ብሓቂ ሪፎርም እንተዘይሃልዩ ኣብ ኢትዮጵያ እሙን ኩሉ ዝተሳተፎ ናጻን ዲሞክራሲያዊ ምርጫ ክህሉ ኣይኽእልን እዩ። ኣይግበርን ኢሉ። ንኣገዛዝኣ ብልጽግና ዕቡይን ግትርን ክብል ዝጸውዖ መግለጺ ጻውዒታት እውን ኣቕሪቦም ኣለዉ። ብቐዳምነት መሪኡ ህዝብና ኣብ ሃገርና ዘንጸላልዎ ሓደጋ ንምእላይ፣ ቀጻሊ ሰላም ንኽሰፍን፣ ዝመጽእ ምርጫ ዲሞክራሲያዊ እሙን ክኸውን፣ ኣብ ልዕሊ ገዛኢ መንግስቲ ጸቕጢ ንምፍጣር ኣብ ውሽጢ ሃገርን ኣብ ዓለም ለኻዊ መድረኽን እንገብሮ ቃልሲ ጎና ጎኒ ደው ክብል ጻውዒት ኣቕሪቡ። ንሲቪል ማሕበረሰብ እውን ሕቶታት ካብ ፖለቲካዊ ሕቶ ንላዕሊ ናይ ሃገር ምድሓንን ድሕነት ህዝብን ኣጀንዳን እዮም እሞ ኣብ ኩሉ መድረኻት ሙሉእ ዓቕምኹም ጎና ጎኒ ክትስለፉ ኢሉ። ፕሬዚደንት ሶማል ናብ ኣዲስ ኣበባ ኣብ ዝተጓዓዝሉ እዋን ክልተ ዘሰንብዱ ሓበሬታታት ሰሚዖም። ቀዳማይ ሰራዊቶም ኣብ ደቡብ ኢትዮጵያ ምስ ሓይልታት ዞባ ጁባላንድ ኣብ ውግእ ምእታዉ እዩ። ካልኣይ ድማ ኣልሸባብ ቅድሚ 11 ዓመት ብሰራዊት ኢትዮጵያ ክትለቅቕ እትግበር ከተማ መሃስ ዳግም ምቁጽጻሩ እዩ። ፕሬዚዳንት ሓሰን ሼክ መሓመድ ኣብ ኣዲስ ኣበባ ኣብ ዝነበሩሉ እዋን ሰራዊት ኣብ ደቡብ ኢትዮጵያ ከባቢ ጌድዮ ምስ ሓይልታት ጁባላንድ ተኹሲ ከፊቱ። ጁባላንድ ሰራዊት ሰራዊት ሶማል ሃንደበታዊ መጥቃዕቲ ፈጺሙ ክብል ንምምሕዳር ሓሰን ሼክ ተሓታቲ ይገብሮ። እቲ ዝተኸፈተ መጥቃዕቲ መኪትና ብዙሕ ኣጽዋርን ሎጂስቲክን ካብ ሰራዊት ሶማል ተረኪብና ክብል እውን ይግለጽ። እቲ ካሊእ ፕሬዚዳንት ዝሰምዖ ዜና ድማ ኣልሸባብ ነታ ትሕቲ ሰራዊት ሶማል ዝነበረት ከተማ መሃስ ዳግም ምቁጽጻሩ እዩ። ኣብ ማእከል ሶማል ክልል ሂራን እትርከብ መሃስ ትማሊ ከቢድ ውግእ ተኻይዱ ኣሎ። ኣብ መንጎ ወታደራት መንግስቲ ሶማልን ተዋጋእቲ ኣልሸባብን ዝተኻየደ ውግእ ብዙሓት ተቐቲሎም። ኣልሸባብ ብዝተፈላለዩ ፈንጂ ዝጸዓና መኻይን ተደጊፎም መጥቃዕቲ ከም ዝፈጸመ ነበርቲ ኣረጋጊጾም። ሚኒስተር ምክልኻል ሶማል ሓይልታት መንግስትን ከባቢያን ንብዙሓት ተዋጋእቲ ኣልሸባብ ቀቲሎም ይብል። እንተኾነ ክንደይ ከም ዝቐተሉ ኣይገለጸን። ኣልሸባብ ግን ኣብታ ከተማ 63 ወታደራት ሶማል ምቕታሉ፣ 84 ድማ ምቑሳሉን ኣፍሊጡ። ነታ ከተማ ምቁጽጻሩ ዘርእዮ ስእልታት እውን ኣብ ማሕበራዊ መራኸብታት ለቒቑ። ሓይልታት ፋኖ ህንጸት ሰራዊቶም ከም ዝቐጸሉ ኣፍሊጦም። ኣብቲ ክልል ኣብ ዓዲ ወለዶ ላዕለዎት ሹማምንቲ ብልጽግና ደቡባዊ ዞባታትን ሓዊሱ ውግእ መጥቃዕትታትን ከም እተፈጸመ ተሰሚዑ ኣሎ። ካብዚኦም ትማሊ ምሸት ኣብ ዞባ ምብራቕ ጎጃምን ከተማ በሺና ዝተፈጸመ ብቐዳምነት ዝጥቀስ እዩ። ኣብ መዓስከር ሓይልታት ጸጥታ እቲ ክልል ዝተኸፈተ ናይ ለይቲ መጥቃዕቲ ስዒቡ፣ ብተወሳኺ እቲ ዝበጽሐ ጉድኣት ብተዋጋእቲ ፋኖ ተተሓሒዙ ዝተወሰደ ኣካላት ጸጥታ ከም ዘለዉ እውን ተገሊጹ ኣሎ። ኣብዚ ዞባ እዚ ኣብ ዓዲ ወለዶ ርእሰ ምምሕዳር እቲ ክልል ኣቶ ኣረጋዊ ከበደን ምክትል ቀዳማይ ሚኒስተር ኣቶ ተመስገን ጥሩነህን ዝኾነ ወይራን ማሕበር ብርሃንን ኣብ ዝተባህለ ከባብታት ኣብ ልዕሊ ዝነበሩ ወታደራት መንግስቲ መጥቃዕቲ ከም ዝበጽሑ ገሊጾም ኣለዉ። ብፍላይ ኣብ ቀዳማይ ደረጃ ቤት ትምህርቲ ወይራ ኣብ ልዕሊ ዝነበሩ ወታደራት መንግስቲ ከቢድ ሰብኣዊ ጉድኣት ከም ዝበጽሐ ካብቲ ቦታ ዝተረኸበ ሓበሬታ የመልክት። ብኻሊእ ወገን ዞባ ደቡብ ኢትዮጵያ ሱዳን ብተደጋጋሚ ውግእ ዝካየደሉ ኮይኑ ቀጺሉ ኣሎ። ብፍላይ ትማሊ መተማ ዲሌኮ ተባሂሉ ኣብ ዝጽዋዕ ከባቢ ከቢድ ኣጽዋር ብተደጋጋሚ ከም ተተኮሰ ተገሊጹ። ኣብዚ ቀረባ ኣብቲ ዞባ ሽመል ገራ፣ ሓዲስ ዓለምን ወዲ ጎምዞን ኣብ ዝተባህለ ከባብታት ዝተኻየደ ናይ ተኹሲ ምልውዋጥ እውን ከም ልሙድ ግዳያት ዝኾኑ ኣብ ክልቲኡ ወገን ዘለዉ ኢትዮጵያውያን እዮም። እዚ ኩሉ ኩነታት ዘርኢ እቲ ክልል ገና ማእከል ምፍጻሙ ኲናት ብልጽግና ማእከል ዕንወትን ኮይኑ ከም ዝቐጸለ እዩ። እንተኾነ ግና እቶም ኣብ ጅማ ዝደንፍኹም ዝብሉ ሰባት 4 ኪሎ ናብቲ ክልል መካናይዝድ እግረኛ ሰራዊትን እናዋፈሩ ንተዋጋእቲ እቲ ክልል እናሰልጠኑ ነቲ ናይ ሕድሕድ ውግእ የካይድዎ ኣለዉ። እቶም ኣብ ገዳም ተሓቢኦም ኣብ በዓቲ ኣትዮም ዝበሃሉ ሓይልታት ፋኖ እውን ስልጠናን ምረቓን ሰራዊት ብግልጺ የካይዱ ከም ዘለዉ እውን ይገልጹ ኣለዉ። ትማልን ቅድሚ ትማልን ኣብ ዝተፈላለዩ ቦታታት እቲ ክልል ብፍላይ ኣብ ዞባ ጎጃም ሰልጢኖም ተመሪቖም ዝበልዎም ሓይልታት ኣርእዮም ኣለዉ። እዚ ናይ ሕድሕድ ውግእ ብምሃብ ኢድ ዘይኮነስ ብሓቀኛ ዘተ ንምዝዛሙ ዝገበርክዎ ጻዕሪ ኣብ ወገን ሓይልታት ፋኖን ሓደ ውድብ ብምጥፍኡን ኣብ ወገን መንግስቲ ድማ ካብቲ መራኸቢ ብዙሃን ዝንገር ተጻራሪ ንዘተ ቁርጸኝነት ዘይምህላው ዕዉት ክኸውን ከም ዘይኽእል እቲ ባይቶ ሰላም ዝተሰምዑ ውዳበ ቅድሚ መዓልታት ምግላጹ ዝዝከር እዩ። ኣብ መንጎ ህዝብታት ግጭት ንምውላዕ ዝተዋፈረ ሓይሊ ካብ 4 ኪሎ ዝተኣዘዘ ምዃኑ ሰራዊት ሓርነት ኦሮሞ ገሊጹ። ኣብዚ ቀረባ መዓልታት ኣብ ክልል ሶማሌ ዝተገበረ ምምሕዳራዊ ምትዕርራይ ስዒቡ ኣብ ዝተፈላለዩ ከባብታት ክልል ኦሮሚያ ህዝባዊ ተቃውሞ ከም ዝተለዓለ ተሰሚዑ ኣሎ። ኣብ መንጎ ምምሕዳራት ሙስጠፋ መሓመድን ሽመልስ ኣብዲሳን ብምስሕሓብ ሰባት ክቕተሉ ምኽንያት ምዃኖም ኣብ ዝሓለፉ መዓልታት ተደጋጊሙ ተገሊጹ እዩ። ነዚ ስዒቡ ኣብ ክልል ሶማሌ ዝተኻየደ ሓድሽ ምምራሕ እውን ገሊጽናዮ ኢና። ነዚ ስዒቡ ድማ ኣብ ክልል ሶማሌ ሰልፊ ተቃውሞ ክካየድ እንከሎ እቲ ውሳነ ተቐባልነት ከም ዘይብሉ ዝገልጹ መግለጽታት ኣውጺኦም እዮም። እዚ ተቃውሞ እዚ ኣብ ዝተፈላለዩ ዞባታትን ክልል ኦሮምያን ተላዒሉ ኣሎ። ኣብ መንጎ ክልል ኦሮምያን ሶማሌን ዝርከብ 11 ወታደራት ናብ ክልል ሶማሌ ክካለላ ከም እተወሰነ ዝግለጽ ሓበሬታ ምስ ተዘርግሐ እዩ። ኣብ ክልል ኦሮምያ ብፍላይ ኣብ ዞባታት ምብራቕ ቦረና ህዝባዊ ተቃውሞ ተላዒሉ። ኣብ ከተማታት ነገሌ ቦረና፣ ያቤሎ፣ ድብሉቀን ሜጋጋን ሰልፊ ተቃውሞ ተኻይዱ። ጥሜት ጋዛ ገና መዛረቢ ኮይኑ ቀጺሉ ኣሎ። ትካል ዶክተር ቴድሮስ ኣድሓኖም ውድብ ጥዕና ዓለም ኣብ ጋዛ ዘሎ ሕጽረት ምግቢ መፍርሒ ደረጃ ከም ዝበጽሐ ገሊጹ። ውድብ ጥዕና ዓለም ሓገዝ ካብ ኣየር እናተደርበየ ኣብ ዘለውሉ እዋን ኣብቲ ሰረጥ ዘሎ ሕጽረት ምግቢ መፍርሒ ደረጃ ከም ዝበጽሐ ኣጠንቂቑ። እስራኤል ድሕሪ ትማሊ ስልቲ ኲናት ጋዛ ከም ዝፈትሐት ምግላጻ፣ ዮርዳኖስ ምስ ሕቡራት ኢሚራት ዓረብን ብምትሕብባር 25 ቶን ሓገዝ ካብ ኣየር ከም ዝደርበየት ኣፍሊጣ። ምስዚ ብዝተኣሳሰረ መደብ ኣለኒ ዝብል ድማ ምምሕዳር ዶናልድ ትራምፕ እዩ። እቲ መደብ ብዙሕ መጠን መጠን ሰብኣዊ ሓገዝ ብውሑስን ስርዓትን መንገዲ ንህዝቢ ምብጻሕ ዝኽእሉ ግዙፋት ማእከላት ምግቢ ኣብ ውሽጢ ጋዛ ምጥያሽ እዩ። እዚ ሓድሽ መደብ እቲ ሓገዝ ንተሓገዝቲ ብግቡእ ከይበጽሕ ዝግበር ዘሎ ጸገም ስግኣት ጸጥታን ንምፍታሕ ዝዓለመ እዩ ክብል መጽሔት ታይም ገሊጹ። እዞም ዝጣየሹ ማእከላት ምግቢ ብኣሜሪካ ኣተሓባብርነት ብዘዋፈረ ሓይሊ ጸጥታ ሳልሳይ ወገን ክሕለዉ እዮም። ዝኸበርኩም ቤተሰብ ዜና ኩርናዕ ንሎሚ ዝነበሩና ሓበሬታታት እዚኦም ይመስሉ ነይሮም። ሰላም።